زياب سجان بتعنان سلازع عجبنا كبرن مسكنان أملكن وداسين نزل العالم نعي خنا كون نتاررت لنا قدست قدسان نسسن صحان عراقت صلوت ولادت أملاك ولادت قال غنت قدست كدانا مرادي وداب زهوا كبرن مسكنان وداسين بصحيا كون كلهم قدسان ككم معارقهم እግዚአብሔር አምላክና ብዛሃዎም ጸጋ ብዛሃዎም ክብሪ ቃል ኪዳን ክብርን ምስጋናን ውዳሴን ይብዛሕዮም አሜን 25 ጥቅምቲ ዝንበብ ዝጽለ ስንክሳር ድሰምዕ ዘነብብ ፍቅር ጎይታ ኣብ ልቦ ይሕንብብ ሓለዋን ተራዳእነት ናይ ኩሎም ቅዱሳን ደሞ ይረክብ ዝክረ ጻድቅ ለዓለም ይሃሉ ጽድቂ ዝኽሪ ናይ ጻድቅ ንዓለም እዩ ዝነብር አሜን ኣብ ስደት ዘለኹም ኩልኹም ኣቡነ አቢብ ይሓልኹም በቃል ኪዳኖም ይሓልኹም ኣቡነ አቢብ በጸሎቶምን ቃል ኪዳኖምን ይሸፍንኹም በረኸትን ረድኤትን ናይ ቅዱሳን አቦታትና ቅዱስ ሰማዕት ቅዱስ መርቆሬዎስን ቅዱስ ኣቡነ አቢብን መስኩላትኩም ይኹን ዝተቀደሰን ዝተባረኸን ቅዱስ መዓልቲ ይኹነልኩም አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን አቡነ አቢብ 25 ጥቅምቲ በዛ መዓልቲ እዚኣ ዓብይ ክብርን መስተጋድልን ዝኾነ አቢብ ዝተባሃለ አባ ቡላ ዓረፈ እዚ ቅዱስ አቦኡ አብርሃም አዲኡ ድማ ሃሪክ ዝበሃሉ እንትኾኑ ካብ ሃገር ሮሜ ሉፊ ካብ እትበሃል ዞባ እዮም ዝመጹ ኣብ ዘመኖም ከሓዲ ንጉስ መክስሚያኖስ ኣብ ልዕሊ ክርስቲያን ብዙሕ መከራ ስለ ዘምጽአ ስደት ኮይኑ ነበረ እሞ እዞም ቅዱሳን አብርሃምን ሃሪክን እውን ኣብ ስደት ብዙሕ ዘመን ነበሩ ቆልዓ ስለ ዝነበሮም ድማ ዝተባረኸ ቆልዓ ንኽህቦም ብጾም ብጸሎት ተወሲኖም ንእግዚአብሔር ለመንዎ ዝተኣዘዘ መልአኽ ድማ ብራእይ ተገሊጽሎም ፍረ ዝመልአ ዘለላ ሃቦም አባ ቡላ ምስተጠንሰ ድማ ኣብ ጥቓ ገዛኦም ዓባይ ኦም በቆለት ኣብቲ ቆጽሊ ድማ ብቋንቋ ሮማይስጥ ቡላ ናይ እግዚአብሔር አገልጋሊ ኣብ ጽዮን ሓዲሩ ዝነብር ፈጣሪ ያዕቆብ ዘኽበሮ ዝብል ጽሑፍ ነበረ እቲ ህፃን ድማ ኣብ ዝተወልደ ጊዜ ብግዚኡ በቲ ዝነበረ ናይ ክርስቲያን ስደትን ምዕጻው ኣብያተ ክርስቲያናትን ናይ ክርስትና ጥምቀት ከየጥመቕዎ 1 ዓመት ጸንሑ ነገር ግን እመብርሃን እምቤትና ቅድስት ድንግል ማርያም አዴና ንናይ ሮሜ ሊቀ ጳጳሳት ንሰለባስትሪዮስ ተገሊጻ ናብ ቤት አብርሃም ከይዱ ነቲ ህፃን ንኸጥምቆ ኣዘዘቶ ንሱ ድማ ከይዱ ምስ ኣጥምቆ ስሙ ቡላ ኢሉ ሰመዮ አብርሃምን ሃሪክን ወለዱ ድማ ኣብ ጥቓ ቤቶም ኣብ ዘሎ ቆጽሊ ቡላ ናይ እግዚአብሔር አገልጋሊ ኣብ ጽዮን ሓዲሩ ዝነብር ፈጣሪ ያዕቆብ ዘኽበሮ ዝብል ጽሑፍ ተጻሒፉ ከም ዝነበረ ነቲ ሊቀ ጳጳሳት ከይነገርዎ ንሱ ባዕሉ ነቲ ህፃን ቡላ ኢሉ ስለ ዝሰመዮ ተደነቑ እቲ ሊቀ ጳጳሳት ኣብ ዝጸለየሉ ጊዜ ድማ ናይ ቁርባን ሕብስትን ወይኒ ዝመልኦ ጽዋዕን ካብ ሰማይ ወረደ ንሱ ድማ ቀዲሱ ቅዱስ ስጋኡን ክቡር ደሙን ምስቲ ህፃን ኣቐበሎ በቲ ጊዜ እቲ ህፃን ወዲ 1 ዓመት እንተሎ ናይ ስላሴ ሓድነትን ሰለስትነትን ተዛረበ ነዚ ምስ ሰምዑ ድማ ካብ ዝጠብለው ህፃናት አንደበት ምስጋና ንዝቐረበ ብባህሪኡ ምስጉን ዝኾነ ንእግዚአብሔር ኣመስገንዎ ድሕሪኡ ኣቦን ኣዲኡን አብርሃምን ሃሪክን ብሞት ስለ ዝዓረፉ ህፃን ቡላ ንበይኑ ተረፈ 10 ዓመት ምስኮኖ ንጣዖት ስገዱ ዝብል ኣዋጅ ዝእዝዝ ከሓዲ መኮንን መጸ ቅዱስ ቡላ ድማ ነዚ ምስ ሰምዐ ናብቲ መኮንን ከይዱ ንዝረኸሱ ኣማልኽቱ ረገሞም እቲ መኮንን ድማ ናይዚ ህፃን በአካል ምንኣስ ርእዩ ተደነቐ ነዚ ደጊሙ ምእንቲ ከይዛረብ ብቁጥዕ እኳ እንተኣፈራርሖ እዚ ህፃን ግን ደጊሙ ዘለፎ እቲ መኮንን ድማ በዚ ብጣዕሚ ተቆጢዑ
بعبيتي شنكارات أشنكيرو نسقاو سنة آتقو مقربة دما كابع صمتو أغرفو نأقرون أداون دما بمغاز أغز غزو نابوشت إمان كوراخور ونأتو نقرقن استعاذ ملأخ نقدس بلا كاب كل مكراؤو يتصنعنحو كاب حمام دما يفوسن سلز نبرك موتاي كعلن دقيم دما اتي مقنن سبنت ازي هتان عسيروم عبلعلي مريت نهوغوت وعززا ازي حجون ملأخ قدس ميكائيل مزيو الحانو بزي زخانا قدعتون فتصم نابتعنو تملسا قدس بولا دما دقيمو ناب خالق حادي مقنن كيدو نعوون نسلا عملو قطة عوتو قسطا اتي كحادي مقنن بزح مساسقايو ميازي 18 نرأسو بسيفي أقرصو نجرجن ازي حجون نايوترو حلاو إيوليك أملأت قدس ميكائيل كاب سماي وريدو نقدس بلا كاب متعتن سقو ناب حادة قدام دما وسيدو نايمون كسلنا لبسن أسكيمان بمسكال ملكت الوسا أمو مس عدنس قدسان صادقان منتي كتكون اغزابير عزيز كالو بلاو أبا بلا دما ناب حنتي درق قوبو ديبو بحبي تقالو كنبر جمرة أبزي قوبو دما بتقالو إننا نبرا انتلو ناي مدحاني عالم مكرا مسكال بمحساب ناب نوح انتيتي ديبو علم ديبو كابون نفسو ناب تحتي كل كيزي يورور نبرا حدا معتي دما كاب حدا نوح مستور ورا سيطان دما زبرتعو قتلو نجرجن بيتانا تغليسو كاب متعتنسيو كاب لمسمكا بلا أيكونن نبزحات عبو خدكون سلزخنكا عبيب تباهلكا تتصوع بلو دحريو ازي قدس عبو ناي بيتانا فقري أوشتو كم اسات سلزردده بزح جزي مكراو بمحساب نقصو الناس أفعز سقاو تقراريسو كساب زود محقو شوعة ميت جزي الناقرف نبرا قويتانا دما كل جزي كاب قصلو يفوقصو نبرا أب علة سنبت دما يقلت ألو نبرا حاري جزي مسئن بيتنا هزان كوينو أب كالي جزي دما أيهود حيزمو انتلو مكرا الناس نحلو انتلو يقلت ألو نبرا سلازي دما أبونا عبيب كي بلعن كي ستين 4 كلتنا عامت تقمت دقيمو دما من بس فاسيسو كساب زود حدا عامت برأسو تدفيو نبرا أب حدا معلتي دما ناي قويتانا مكرا ذكرو سيفو أمسيو نتي سحلت نب لعلي أقومو بعد عرو مستقلو ناب حدا نوح ديبو ناب تلعلي اتي سيفي ودي قمتا بيتنا قدس رنجل مريم دما مس الف آلافات قدسان ملاخت متيا أو فتاو ودين أبيب سلامتان أخيخن بلطو بزي جزي كاب بدنو كاب رسو قال متيو ناي سماين ناي مدر نجستي بيتي سلامتاي كباكي بلا بيتنا دما بزخبري أعداوا دهذا ستو بزخبري أعداوا دهذا ستو سلامتنا عغيخون بدتو بزي كزي كاب دقاس كاب بدنو دقاس قال وزيو ناي سماين مدرن نجستي بيتي سلامتان يقباكي بلا أمو بيتنا ድንግል ማርያም ድማ ብዝኸበረ ኣዳዋ ድሕሪ ዝተእሞ ካብ ሞት ኣተንስኣቶም ድሕሪኡ ኣቦና ኣብዚ ዓለም ዝነበረሉ ዕድሚኡ ምስ ተወድአ ጎይታና ፍሉይ ዝኾነ ኣክሊላትን ብሩህ ኣልባሳትን ሒዙ መጺኡ ተገለጸሉ ኦ ፍትወይ ኣቢብ ብዘይውዳእ ሓጎስ ደስታ ደስ ምእንቲ ክብለካ ናባይ ክወስደካ መጻእኩ ስምካ ንዝጽውዑ بعالك نزجبرو أنا حتياتهم هم زحد قلهم برئسي محاكلك ويدما بسمك نزعرق غزل بس نزت أمية زسجب نزت أمية زستي
ናይ ገድልኻ መጽሓፍ ዝጽሕፍ ዘንብብ ዝሰምዕ ብጸሎትካ ድማ ንዝኣመኑ ክሳብ 10 ትውልዲ ክምሕሮም እየ ዝብል ድንቂ ቃል ኪዳን እውን ሃቦም። ሓቂፉ እውን ሰዓሞ እሞ ቅድስቲ ነፍሱ ካብ ስጋኡ ተፈልየት። ናይ መላእኽቲ ዝማሬ እናስምዐ ኣብ ደረቱ ሓቂፉ ናብ ሰማያት ኢየሩሳሌም ወሰዶ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎቱ ነዚ ክቡር መስተጋድል ኣቦ ይምሓረና። በረኸቱ እውን ምስ ኩላትና ትኹን ንዘለዓለም ዓለም ኣሜን። ኣረግያት ድማ ከምዚ ይብል ማለት እዩ። ሰላም ለአቢብ ዘአሰጋብአ አሃቴኔ ምግባረ ጻድቃን ዘገዳም ወምግባረ ሰማዕት ዘኩርጓኔ እስከ ይቤሎ አምላክ አለ አኮቴት ማህዜኔ ረሰይ ከኑ ለባህቲትከ ኩነኔ ዘመጠነ ስታጻሙ ነፍሰከ በቀኒ ተዘኪረከ ክርስቶስ ስቃያተ አብይ ብዙ ወሩፀተ ነፍሱ ፍሉሃ ኢታጽነ ልብየ ልበከ ሩረሃ ኢትመየ መንገለከ ጽንሃኒ ጸኒሃ እስመ እምድህረ ሞቱ ለሳብ አልቦቱ ንስሃ ሰላም እብል 12 እማተ و4 و307 አንስተ ሰበረዩ ውስተ አውደ ዘአብይ ጠብዓተ እለ ተጋደሉ ወኮኑ ሰማዕተ። በረኸቱ ይሕደረና። ሰማዕት ቅዱስ ዮልዮስ ካብ እውን በዛ መዓልቲ እዚኣ ኣቅፋሓስ ካብ እትበሃል ዓዲ ዝተረኽበ ሰማዕት ቅዱስ ዮልዮስ ቅዳሴ ቤተ ክርስቲያኑ ዝተኸበረ ሎማዓንቲ እዩ። እዚ ቅዱስ ሰማዕት ብናይ ጎይታና ትእዛዝ ናይ ቅዱሳን ሰማዕታት ዓጽሚ ክእክብ ገድሎም ክጽሕፍ ስጋኦም ገኒዙ ናብ በቢ ሃገሮም ንኽልእኽ ዝተመርጸ እዩ። እግዚአብሔር ኣብ ልዕሊ ካሓቲ መኳንንቲ ናይ ልቢ ዕውረ ስለ ዘውረደሎም ንሶም ናይ ገድሎም ናይ ሰማዕታት ዓጽሚ ቅዱስ ዮልዮስ እናኣከበ ናብ በቢ ሃገሮም እናኽበረ ክልእኽን ከቐምጥን ከሎ እቶም መኳንንቲ ወላ ሓንቲ ኣይዛረቡን ነበሩ። ንቅዱስ ዮልዮስ ጽሕፈት ዝፈልጡን ዝጽሕፉን 300 ኣገልገልቲ ስለ ዝነበርዎ ናይ ሰማዕታት ገድሊ እናተኸታተሉ ይጽሕፍሉ ነበሩ። ንሱ ድማ ኣብ ስቃያት ንዘለዉ ሰማዕታት የገልግሎም ነበረ። ቁስሎም ይጸርገሎም። እቶም ሰማዕታት ድማ ምስ መረቕዎ ንስኻ እውን ስለ ጎይታና ኢየሱስ ክርስቶስ ስም ደምካ ክፈስስ እዩ ምስ ቅዱሳን ሰማዕታት ከዓ ክትቆጸር ኢኻ እንዳበሉ ትንቢት ይነግርዎ ነበሩ። ናይ ዲዮቅልጥያኖስ ናይ ግዝኣት ዘመኑ ምስ ተፈጸመ ድማ እቶም ሰማዕታት ስለ ቅዱስ ዮልዮስ ዝተዛረብዎ ትንቢት ክፍጸም ግዚኡ በጽሐ። ጎይታና ድማ ንቅዱስ ዮልዮስ ናብ ደቡባዊ ግብጺ ገምኑዲ ከይዱ ኣብ ቅድሚ ከሓዲ ኣርማንዮስ መስኪሩ ሰማዕትነቱ ምእንቲ ክፍጽም ኣዘዞ። ቅዱስ ዮልዮስ ድማ ናብ ከሓዲ መኮንን ኣርማንዮስ ከይዱ ኣብ ቅድሚኡ ናይ ጎይታና ክብሪ መስከረ። ኣርማንዮስ ድማ ሒዙ ብዙሕ ጊዜ ኣሰቃዮ። ነገር ግን ድሕሪ መከራኡ ጎይታና ፍጹም ጥዑይ እናገበረ ይፍውሶ ነበረ። ድሕሪኡን ኣማልኽቶም ብግዲ ክስግድዎ ንቅዱስ ዮልዮስ ሒዞም ናብቲ ናይ ጣዖት ቤት ሒዞሞ ኣብ ዝኸድሉ ጊዜ ቅዱስ ዮልዮስ ድማ ምድሪ ኣፋ ከፊታ ነቶም ጣዖታት ምእንቲ ክትውሕጦም ናብ ጎይታና ምስ ጸለየ 70 ጣዖታትን 130 ዝኾኑ ናይ ጣዖት ካህናትን ምድሪ ከፊታ ኣፋ ከፊታ ወሓጠቶም። ነዚ ዝረኣዩ ኩሎም ድማ ብናይ ቅዱስ ዮልዮስ ኣምላኽ ኣሚንና ኢና ኢሎም ብምዝራብ ብጎይታና ኣመኑ።
مكونن رومانيوس دما أنا أون بناي قدس يوليوس أملاك أمينة اللهو إلو بقويتانا أمنا دحري مكونن أرمانيوس مس قدس يوليوس ناب أتريب كيدم عب قدمي ناي أتريب مكونن ناي قويتانا كبري مسكارو ناي أتريب مكونن دما حيزو بطعمي أساقيوم بفلاي دما نقدس يوليوس بطعمي بمساقي كساب زموت أبصحو قويتانا قن فتصم طعي غيرو فوسو أب حدا علاد دما ناي تاوتم بعل أب زخونلو كيسي بشلمات كلو شلمم أو أوكيبم بمبارهن بعنببان أخبيرهم نصبحيتو متيوم بعلم بنمخبار تقريبهم حضرهم قدس يوليوس دما نزي مسرعي اتم طاوتات ምእንቲ ክጠፍኡ ናብ ጎይታና ጸለየ እሞ ጎይታና መልአኹ ልኢኹ ርእሲ ናይቶም ጣዖታት ቆሪጹ ደርበዮ ነቲ ቤት ከዓ ብምሉእ ኣቃጸሎ ንጽባሒቱ ድማ ከም ልማዶም ናይ ጣዖታቶም በዓል ከኽብሩሎም ብዝኸበሩ ኣልባሳት ተሸሊሞም ምስ መጹ ጠፊኦምን ተሰባቢሮምን ረኸቦም በዚ ግዜ ናይ ጣዖታቶም ደኻምነት ፈሊጦም ንርእሶም ከድሕኑ ዘይከኣሉ እዞም ጣዖታት ከመይ ገይሮም ደኣ ንዓና ከድሕኑ ይኽእሉ ኢሎም ሓሰቡ ድሕሪኡ ናብ ቅዱስ የልዮስ ቀሪቦም ተማሂሮም ብጎይታና ኣመኑ ከምኡውን ናይ ኣትሪብ መኮነን ብጎይታና ኣመነ ድሕሪኡ ቅዱስ የልዮስ ጥዋዕ ናብ እትበሃል ሃገር ከይዱ ንመኮንን ሰይፈኒ እሞ ሰማዕትነት ይፈጽመለ ይበሎ እቲ መኮንን ድማ ነዚ ኣብ ልዕሊኻ ክገብር ኣይከኣለንን በሎ ቅዱስ የልዮስ ድማ ኣብ ኢድ ተኸተልቱ ሰይፊ ኣትሒዙ ከፈራርሖ ፈተነ ተኸታተልቱ ድማ ሰይፊ ሒዞም ንኹላትና ሰማዕትነትና ፈጽመልና ብለዎ ነገር ግን እቲ መኮንን እምቢ ስለ ዝበሎም ቅዱስ የልዮስ ብጸሎቱ ኣብ ልዕሊ እቲ መኮንን ርኹስ መንፈስ ከም ዝሓድር ገበረ ልቡ ናብ ክፍኣትን ጭካንን ከም ዝዝንብል ገበረ እሞ ልዕሊ 500 ዝኾኑ ናይ ቅዱስ የልዮስ ኣገልገልቲ ድማ ሰይፊ መዚዞም ብምሃብ ምእንቲ ንኽቐትሎም ኣገደድዎ ርኹስ መንፈስ ኣብ ልዕሊ እቲ መኮንን ስለ ዝሓደረ ናይ ቅትለት ደብዳቤ ጸሓፈሎም ኣብታ ሰዓት ተኸተልቱ በብተራ እንዳኸዱ ተሰየፉ ቅዱስ የልዮስ ድማ ምስ ወዱ ምስ ቴዎድሮስን ምስ ዝኸበረ ሓው የልያስን ምስ 500 ኣገልገልቱ ክሳዱ ኣሰይፉ ሰማዕትነቱ ፈጸመ ናይ ገምኒድን ናይ ኣትሪብን መኳንንቲ እውን ተሰይፎም ሰማዕትነት ዓረፉ ካብ ኣህዛብ ጎይታና ዝኣመኑ ብጠቕላላ ቁጽሮም 1,500 ሰባት ሰማዕትነት ኮይኖም ናይ ክብሪ ኣኽሊል ተጓናጸፉ ምእመናን ድማ ናይ ቅዱስ የልዮስን ናይ ወዱ ናይ ሓውን ስጋ ኣልዒሎም ብኽብሪ ናብ ሃገረ እስክንድርያ ወሲዶም ውቅብቲ ዝኾነት ቤተ ክርስቲያን ሰሪሖም ኣብ ውሽጣ ኣንበርዎም ካብ ስጋኦም ድማ ዓበይቲ ዝኾኑ ብዙሓት ዘደንቑ ተኣምራት ተገብሩ እግዚአብሔር ኣምላኽና ምስጋና ይኹን ንዓና እውን ብጸሎት ዞም ኩሎም ቅዱሳን ሰማዕታት ይምሓረና በረኸቱ እውን ምስ ኩላትና ደቂ ተዋህዶ ይኹን ንዘላለም አሜን ኣርኪ ድማ ከምዚ ይብል ሰላም ለቅዳሴ ቤትከ በጉባኤ ሕዝብ ጉቡድ ወለተኣመሪ ከኣዲ ዞላቅ ይኹን ፍድፉድ ኣመታ ኣጌትዎ ጸሩ ኣምሳለም ማእድ በከመ መጠቆ ለቆስጠንጢኖስ እምባእድ መንገደ ጥበብ ምጽቀኒ የልዮስ ለዓብድ አሜን። እግዚአብሔር አምላክና ምስጋና ይሁን። ንዓና እውን ብጸሎቶም እዞም ኩሎም ቅዱሳን ይምሓረና መድኃኔ ዓለም ለዓለም አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ጸሎት እንተራዳእነት ናይ ኩሎም ቅዱሳን ድማ ይረክብ ዝክረ ጻድቅ ለዓለም የሉ አሜን። ዝወደቀ ዝነጠበ ብኣፈ ቅዱሳን ትኳን መላእክት ተኣረመለይ አሜን። ስለኹልንማ ድምፀይ ከዓ ሕማቅ ስለ ዘሎ ይቕረታ ማለት እዩ። ኣትዕየ ስለዚ ሓወኹ እየ ቀስ እንዳበልኩ ስለ ዘንበብኩ
يركبر لهم كبرات تختاتلتي آمين وسبحان لك سيابير ولا ولا ريت تنقل ولا مسكالو كبر